ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከም ወትሩ ሎሚ ድማ ንኹልና ዝጠቕመና ኣርእስቲ ሒዘ ቀሪበ ኣለኹ። ሎሚ ንሪኣ ኣርእስቲ ኣብዚ ግዜ እዚ እናሳዕረረን እናገነነን ዝመጽእ ዘሎ ጸገም ኢና ክንድህስስ። እዚ ጸገም እዚ ኣብ ብዙሓት ደቂ ኣንስትዮ ኣሕዋትናን ኣሓትናን ኣዴታትናን እውን ክንብለን ንኽእል ኢና፣ ወይ ንኣሽቱ ደቅናን ዘጋጥም ዘሎ ጸገም እዩ እዚ። እቲ ጸገም እንታይ እዩ? ሓንቲ ጓል ምስ ሓደ ወዲ ትላለ ወይ ጽቡቕ ዝምድና ትጅምር ወይ ምሕዝነት ትህልዎም ወይ ዳርጋ ዘይፋለጡ እውን ክኾኑ ይኽእሉ እዮም። ስለዚ ኣብቲ ዘዕልሉሉ ግዜ ዝኾነ ይኹን ስእልታት ወሲድካ ካብኣ ወይ ዝኾነ ጥቡቕ ዝኾነ ናይ ዝምድና እንተነይርዎም ድማ ቪድዮታት እውን ክህሉ ይኽእል። ድሕሪ ዝተወሰነ ክፈላለዩ ምስ ደለየት ወይ ከዓ እታ ጓል ምስቲ ወዲ እቲ ክትቅጽል ኣብ ዘይትደልየሉ ግዜ ነቲ ስእሊ ወይ ነቲ ቪድዮ ከም ጅሆ መትሓዚ ጌርካ ካባይ እንተርሒቕኪ ነዚ ቪድዮ እዚ ከምዚ ክገብሮ እየ፣ ከምዚ ገይረ ከጥቅዓኪ እየ፣ ከምዚ እናበልካ ብዙሕ ምፍርራህ ንብዙሓት ደቂ ኣንስትዮ ድማ እዚ ነገር እዚ ልዕሊ ዓቕመን ስለ ዝኸውን ክሳብ ነፍሰ ምጥፋእ እውን ከብፅሐን ከም ዝኽእል ብተደጋጋሚ ዝመፀኒ ዘሎ ቅሬታ እዩ። ስለዚ ሎሚ ንሪኦ ዘለና እዚ ምኽሪ እዚ ካብ ዓበይቲ ክኢላታት ናይ ሕጊ ዝኾኑ፣ ኢንፋክት ካብ ኦይሮፖል ዝበሃል ናይ ምክልኻል ናይ ገበናት ናይ ኤውሮጳ ደረጃ ዝወፀ ምኽሪ እየ ከካፍል። ስለዚ ክሳብ መወዳእታ እንተተኸታቲልናዮ ንዓና፣ ንኣሕዋትና፣ ንኣሓትና ከምኡ ድማ ንደቅና እውን ክጠቅም ዝኽእል ምኽሪ እዩ እሞ ኣይ ሆፕ ክሳብ መወዳእታ ተገዲስኩም ክትሰምዕዎ እሞ ነቲ ዝሰማዕናዮ ድማ ንነብስና ጥራይ ዘይኮነስ ንካልኦት ሰባት ክንሕግዝ ድማ ክንጥቀመሉ፣ ልዕሊ ኩሉ ድማ መወዳት ድማ ሓላፍነታውያን ክንከውን ንከተሓሳስብ ኢለ። ስለዚ ናብቲ ትምህርቲ ንኺድ። መጀመርያ እዚ ኦንላይን ኦር ዲጂታል ብላክሜይሊንግ ይብልዎ፣ ጅሆ ምሓዝ ንሰብ ዝኾነ ዶኩመንት ናቱ ሒዝካ ዲኻ ዋላ ዘይብልካ ፎቶሾፕ ጌርካ ሰሪሕካ ድዩ ነቲ ሰብ እዚ ኣነ ዝብለካ ነገራት ተዘየማሊእካለይ ከምዚ ገይረ ከጥቅዓካ እየ፣ ሽምካ ከኽፍኦ እየ፣ ምስልኻ ከኽፍኦ እየ ኢልካ ምፍርራህ እዩ። ስለዚ እታ መጀመርያ ክንፈልጣ ዘለና እዚ ነገር እዚ ገበን እዩ። It's a crime። ስለዚ እቲ ከምዚ ዓይነት ዝገብር ዘሎ ሰብ ገበን እዩ ዝገብር ዘሎ፣ ገበነኛ ድማ እዩ። ብሕጊ ልክዕ ከም ካልእ ሽጉጥ ሒዙ ወይ ካራ ሒዙ ንሰብ ኣብ ገዛ ዓፅዩ ገንዘብ ኣምፅኣለይ ዝብል ልክዕ ከምኡ ዓይነት ምዃኑ ክንፈልጥን ክርድኣናን ኣለዎ። ምናልባት ኣብ ርሑቕ ዘለኻ ሎሚ ንሰብ ክትረኽቦ ኣዝዩ ቀሊል እዩ። ብፍላይ ድማ ከዓ ንሓበሻ ብዙሓት ካልኦት ዜጋታት ኣለዉ ኣብዚ ኣብ ኮምፒውተር ተሓቢኦም ፍፁም ኣይደንቲቲ ናቶም ንክትፈልጦም ኣሸገርቲ ዝኾኑ። ብዛዕባኦም ክድህስስ እንድየ። እቶም ሓበሻ ኖርማል ስእሊ ቪድዮ ሒዞም ፎቶሾፕ ጌርና ክንዝርግሖ ኢና ዝብሉ እዚኣቶም ብቐሊሉ እዮም ክተሓዙ። ዋይ IP ኣድረስ ናቶም ካበይ ወፂኡ እቲ ነገር ብቐሊሉ እዩ ክርከብ ዝኽእል እዚ። ስለዚ እቲ ዝገብርዎ ዘለዉ ምናልባት ስእሊ ሓቢእካ ምስሊ ሓቢእካ ከምዚ ዓቢ ነገር ጌም ዝግበር ዘሎ ክመስል ይኽእል እዩ፣ ግን ብሓቀኛ ዲቴክቲቭ ቆፂርካ እንተተገይሩ ኣብ ውሽጢ ሓፂር ግዜ ክርከብ ዝኽእል መረጋገፂ ዘለዎ ነገር እዩ። ስለዚ እታ መጀመርያ ከምዚ ከጋጥም ከሎ ነታ ጓል ከጋጥመኪ ከሎ ወይ ከምዚ ከጋጥመና ከሎ ቀዳመይቲ ክንገብራ ዘለና ካብ ራዕድን ካብ ፍርህን ካብ ሽበራን ካብ ጭንቀትን ክንድሕን ኣለና። ምኽንያቱ እታ ቀዳመይቲ ክጥቀሙላ ዝደልዩ መሳርሒ ንሳቶም ንዓኻ ኣብ ራዕድን ኣብ ፍርህን ኣእትዮም ሓንጎልካ ኖርማል ከም ዘይሓስብ ገይሮም ድሌታቶም ክረኽቡ እዮም ዝፍትኑ። ስለዚ ነታ ብፍርሂ ተዳሂልካ ሓንጎልካ እንተዓፂኻዮ ልክዕ ኣብታ ዝደለይዋ ዕላማ ወዲቕኪ ኣለኺ ማለት እዩ። ስለዚ እዚኣ ቀዳመይቲ ክንጥንቀቓ ክንክእል ኣለና። እቲ ሰብ እቲ ነዚ ስእሊ ነዚ ቪድዮ ተጠቂሙ ብፍላይ ካልኦት ዜጋታት ናይ ሃገር ተኮይኖም መብዛሕትኡ ግዜ ስእሊ ገንዘብ እዮም ዝደልዩ ካባና። ካልእ ድሌታት እውን ክህልዎም ይኽእል እዩ፣ ግን ገንዘብ እዮም ካብታ ጓል ወይ ዝኾነ ረብሓ እዮም ክረኽቡ ዝደልዩ። ኣብዚ ናይ ሕብረተሰብና ዝመፀኒ ዘሎ ቅሬታታት ግን ነታ ጓል እዮም ዝደልዩ። እዚ ወይ ክትምርዓውኒ ኢኺ ወይ ዓርከይ ክትኮኒ ኢኺ ወይ ከምዚ ክትኮኒ ኢኺ ወይ ካብዚ ምዚ ዘለኽዮ ርሓቒ እዩ እቲ ብዙሕ ናባይ ዝመፀኒ ዘሎ። ስለዚ ይፈላለ እዩ። ስለዚ እታ መጀመርያ ክንገብራ ዘለና ዝኾነ ይኹን ስጉምቲ ክንውስን የብልናን። ገንዘብ ተኮይኑ ክንሰድድ የብልናን። ምናልባት ተሰዲድና ኣለና ድማ ኣበይ ይኸይድ ኣሎ ካበይ ይወፅእ ኣሎ እውን መፅናዕቲ ምውሳድ ከድልየና እዩ። ስለዚ ዝኾነ ይኹን ስጉምቲ በዚ ፀቕጢ እዚ ተገዲድና ክንገብር የብልናን። ቀስ ኢልና እቲ ካልእ ምኽሪ እውን ክበኩም እየ። ሜኒ ቪክቲምስ ካልኦት ግዳያት ናይዚ ዝኾና ደቂ ኣንስትዮ ብፍላይ ገንዘብ ክፈላ ተባሂለን ንኸይወፅኣለን ኢለን ገንዘብ ምስ ከፈላ እንታይ የጋጥመን መሲልኩም? ኣይውዳእን እዩ እቲ ጠለብ ናቶም። ወስኺ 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 ጥራይ እዮም ዝብሉ። ምኽንያቱ ገንዘብ ሂብካዮም ኣይዓግቡን እዮም እዚኦም። ኩሉ ግዜ ሓንሳብ ከምዚ ተፀጊመ ሓንዘ ገለ ክብሉ እዮም። ድሓር መወዳእታ እቲ ፀገማቶም ምስ ለመድክዮም ካብ ምፍርራሕ ክጅምሩ እዮም። ስለዚ ኩሉ ግዜ ጠለባቶም ስለዘይውዳእ ካብ መጀመርያ ሳንቲም ክትህብ የብልካን። ንከምዚ ዓይነት ዘፈራርሃካ ሰብ ግልፂ ክትህቦ የብልካን፣ ክትምልሰሉ የብልካን። ዝደለየ ይግበር፣ ክንሪኦ ኢና እንታይ ክግበር ከም ዘለዎ። ስለዚ ንዕኦም ነዚኦም ገንዘብ ሂብካ ክዓብሶ ይኽእል እየ ዝበሃል ነገር የለን፣ ኣይዕበስን እዩ። መሊሱ እዩ ዝገፍሕ፣ መሊሶም እዮም ድማ ዝሕይሉ። So ዝያዳ እንታይ ክንገብር ከም ዘለና ግን ክንርኢ ኢና። ቁፅሪ 2፣ look for help። ሓገዝ የድልየኪ እዩ። ሓገዝ የድልየካ እዩ። እዚ ጉዳይ እዚ ቀሊል ጉዳይ ኣይኮነን። ብፍላይ ንሓንቲ ጓል ኣንስተይቲ ብከምዚ መንገዲ፣ ብፍላይ ግርህ ዝበለት፣ ካብዘን ሕብረተሰብና ዝኾና ብዙሕ ዘይፈልጣ፣ ብዙሕ ዝስከፋ፣ ሕፍረት ዘለወን፣ በዚኣ መንገዲ ክሕዝወን ከለዉ ድሌቶም ገብርወን ይኽእሉ እዮም። ምክንያቱ ከምዚ ክገብር እየ፣ ከምዚ ገይረ ከቃልዓኪ እየ ክብልወን ከለዉ ገሊአን ናብኡ ከይበፅሓ ነፍሰን ዝቐትላ እውን ኣለዋ፣ ነፍሰን ዘጥፍኣ ኣለዋ። ስለዚ ብጣዕሚ ሓገዝ ዘድልዮ ጉዳይ እዩ። ተቐዳዲምኪ እታ ጓልሲ ብትኣምኖ ሰብ፣ ብሓዋ ክኸውን ይኽእል፣ ብሓፍታ ክትከውን ትኽእል፣ ብቤተሰባ ክትከውን ትኽእል፣ በዲኣ፣ በቦኣ፣ ብካልኦት መሓዙት፣ ኣዕሩኽ፣ ከምኡ እውን መምሃራን፣ ኣማኸርቲ፣ ዝተፈላለዩ ሰባት ክኾኑ ይኽእሉ። ሓገዝ ክንሓትት ክንክእል ኣለና። ምክንያቱ ሰባት ንኩሉ ሰብ ዝዘርከብካዮ ኣይኮንካን ክትነግር ዘለካ፣ ክሕግዘኒ ይኽእል እዩ ዝበልክዮ ኣብ ቀረባኺ ዘለዉ ትተኣማመንሎም ሰባት ወይ ንተኣማመነሎም ሰባት ንዕኦም ክንሓትት ክንክእል ኣለና። ምክንያቱ በይንኻ ዝውፃእ መንገዲ ኣይኮነን እዚ። እንታይ ክትገብር ከም ዘለካ ምስ ሰብ ክትማኸሪ፣ ክትማኸር ኣለካ። That's very important። ምክንያቱ ምስ ሰብ ተተማኺርካ መፍትሒ ክትረክብ ኢኻ። ዝያዳ እቲ ሰብ ምስ ሰብ ክትራኸብ ኣይደልየካን እዩ፣ ንሰብ ክትሓትት እውን ኣይደልየካን እዩ። ስለዚ ካብቲ ናቱ እስር ቤት ክትወፂ ኣለኪ፣ ካብቲ ንሱ ክትኮንዮ ዝደሊ ዘሎ፣ ካብቲ ንሱ ክትፈርህዮ ዘለኺ፣ ንኣብነት በዓልቲ ሓዳር ተኮይንኪ ካብ ኣፍቃሪኺ ወይ ሰብኣይኪ ንኸይፈልጦ እዩ ፀቕጢ ዝፈጥር። ምክንያቱ በቲ ጉልባብ ንክጥቀም ክትነግርዮ ኣለኪ፣ ብግልፂ ምስኡ ክትዘራረቢ ኣለኪ፣ ምስቶም ቀረብትኺ ክትዘራረቢ ክትክእሊ ኣለኪ። ምክንያቱ እዚ ጉዳይ እዚ ብቐሊሉ ዝእለ ነገር ኣይኮነን። ካልኣይቲ ነጥቢ ድማ እቶም ሰባት ከምዚ ዓይነት ፀገም ዘጋጠመን ወይ ዘጋጠሞም ከም ገለ እንተፈሊጥና ብዝከኣለና ከነተባብዖም፣ ክንሰምዖም፣ ክንመኽሮም፣ መንገዲ ከነርእዮም፣ ኣለኹልካ፣ ኣጆኻ ኣለኹልኪ ክንብሎም ክንክእል ኣለና። ምክንያቱ እዚ ጉዳይ እዚ ኣዝዩ ከቢድ እዩ። ኣነ ንባዕለይ እውን ዝፈልጦ እዩ። ካብ ተመክሮ እየ ዝዛረብ ዘለኹ። ፀቕጢ ይፈጥረልካ እዩ። ብጣዕሚ ፀቕጢ ይፈጥረልካ እዩ። ዋላ እቲ ዝግበር ዘመተ ኣንፃርካ ክሳብ ክንድኡ ዘድምዓልካ ይኹን እምበር ፀቕጢ ይፈጥረልካ እዩ። ኩሉ ግዜ ድማ ናብ ሕማቕ ነገር ንክትከይድ እውን ይደፋፍኣካ እዩ። ስለዚ ሓገዝ የድልዮ እዩ። ብዝተኻእለ መጠን ንሓድሕድና ክንሰማማዕ፣ ከነዳምፅ ኣለና። እንታይ ማለት እዩ እዚ? እቲ ሰብ እንታይ የጋጥሞ ኣሎ፣ እንታይ ፀገማት ኣለዎ፣ ምናልባት ንሶም ብሓፂር ሓፂር ይሓስቡ ክህልዉ ይኽእሉ እዮም። ንስኻ ግን ኣብ ርጉእ ኩነታት ስለ ዘለኻ ካልእ ጥዑይ መንገድታት ክመርፁሉ ዝኽእሉ፣ ካብ መን ሓገዝ ክረኽቡ ከም ዝኽእሉ፣ ብኸመይ መንገዲ ክኸዱ ከም ዝኽእሉ ክንሕግዝ ክንክእል ኣለና። ስለዚ እዛ ቪድዮ እዚኣ እውን ንከምዚ ዕላማ ኢለ እየ ዝገብራ ዘለኹ። እታ ሳልሰይቲ ኣገዳሲት ነጥቢ እያ። ካብ ፍርህን ካብ ራዕድን ወፂና፣ one second። ኦኬ፣ ካብ ፍርህን ካብ ራዕድን ወፂና ሓንጎልና ብምስትውዓል ክንንቀሳቐስ ኣለና። እንታይ ማለት እዩ እዚ? ዝኾነ ይኹን ናይ መፈራርሂ ይኹን ናይቲ ገንዘብ ንምውሳድ ድዩ ካልእ ንምግባር ድዩ ዝኾነ ነገር ዝፅሕፉልናን ዝሰዱልናን ኩሉ ዶኩመንት ክንገብሮ ኣለና። ብቴሌፎን ዝድውሉልና እንተልዮም እቲ ቴሌፎን ሬከርድ ክግበር ኣለዎ። እኹል መረጋገፂ ክንሕዝ ክንክእል ኣለና። መረጋገፂ ኣገዳሲ እዩ። ናብ ሕጊ ክትቀርብ ከለኻ ከምዚ ገይሩኒ፣ ከምዚ ኢሉ ኣፈራሪሁኒ እኹል ኣይኮነን። ቮይስ ክገብር ከሎ ሬከርድ ክንገብሮ ኣለና። ክትገብርዮ ኣለኪ ነቲ ወዲ። ብስእሊ ክሰድድ ከሎ ቀልጢፍኪ ነቲ ዝሰደዶ ስክሪንሻት ጌርኪ ወይ ከዓ ስክሪን ብካልእ ሞባይል ስኢልኪ ድዩ ክትሓዝ ክኽእል ኣለዎ። ዶኩመንት ምሓዝ ኣገዳሲ እዩ። ምክንያቱ እቲ ዝገብሮ ዘሎ መንገዲ እቲ እንኮ መረጋገፂ ዝኸውን ዝኽእል እቲ ንሱ ዝተጠቀመሉ ቃላት፣ እቲ ንሱ ዝነበሮ ፕሮፋይል፣ ኩሉ ነገር ብስክሪንሻት ክትሓዝ ኣለዎ። እቲ ኣይዲ ናቱ ኩሉ፣ እቲ ሽም ዝጥቀመሉ ዝነበረ ኩሉ ክትሓዝ ክኽእል ኣለዎ። እዚ ድማ ዋላ ሕማቕ ስእሊ ናትኪ ንምፍርራህ ኢሉ እንተሰዲድልኪ ሰኣልዮ። እሱ እውን እሱ ተሳኢሉ ብዶኩመንት ክትሓዝ ክኽእል ኣለዎ። Write down all the details provided by the offenders, for example, the details of the online communication platform። ኣበይ ነይሩ? ንኣብነት ኣብ ፌስቡክ ተኮይኑ ፕሮፋይሎምን እቲ ዝሰደድዎ ዝገበርዎ ቪድዮ ይኹን ስእሊ ይኹን ንዑ ምስቲ ኩሉ ዝፀሓፍዎ ንዑ ስኢልካ ከተቐምጦ ኣለካ። እንተደሊኻ ዋላ ፕሪንት ትገብሮ፣ ስክሪንሻት ጌርካ ፕሪንት ክትገብሮ እውን ኣለካ። ምክንያቱ ኤቪደንስ ስለ ዝኾነ፣ መረጋገፂ ስለ ዝኾነ። ከምኡ እውን ነቲ ኣይዲ ናቶም፣ ከምኡ እውን ነቲ IP ኣድረስ፣ ነቲ ሊንክ ዝጥቀምሉ ዝነበሩ እውን ሴቭ ክንገብሮ ክንክእል ኣለና። እንደገና the payment site ንክንከፍል እንተሓቲቶምና ናይ ባንክ ድዩ ናይ ዝኾነ ዝሃቡና ሓበሬታ ዶኩመንት ክንገብሮ ክንክእል ኣለና። ስለዚ ከምቲ ንሳቶም ክሰርቆ ዝፍትኑ ዘለዉ ንሕና እውን ዝተፈላለየ መንገዲ ክንጥቀም ኣለና። ኣገባብ ድማ ኣለዎም ኣብ ትሕቲ ቀይዲ ክኣትውሉ ዝኽእሉ፣ ንዕኦም ዝኸውን ሕጊ እውን ኣሎ እዩ። ራብዐይቲ ነጥቢ ኣገዳሲት እያ። ስታፕ ኮሚኒኬሽን። ሓንቲ ቀዳመይቲ ዝጥቀሙላ ሜላ ብዝሒ ኣቓልቦ ክረኽቡ እዮም ዝፍትኑ። ብኸምዚ ኣቓልቦ ስለ ዘይረኸቡ ካባኺ ወይ ካባኻ ኣቓልቦ ንምርካብ ዝግበር ዘመተ እውን ኣለዎ ናይዚ። ስለዚ ሓንቲ ካብቲ ዓባይ ፅፍዒት ናቶም ኣቓልቦ ናቶም ዚሮ ክትቦም ኣለካ። እሱ ከዓ ስቶፕ ኮሚኒኬሽን። እንታይ እዩ እዚ ሕጂ? ክልተ መንገዲ ክንሪኦ ኢና። ኣገዳሲ ነጥቢ እዚ። Once you have all the evidence saved, block the person. ዝኣክል ዶኩመንት ምስ ሓዝካ ካብቲ ሰብ ወይ ዝኣክል ዶኩመንት ምስ ሓዝኪ ካብቲ ሰብ ነቲ ሰብ ብሎክ ክትብዮ ኣለኪ። ምክንያቱ ቀፃሊ ከምኡ ብምግባር ሓንጎልኪ ንምስራቕ፣ ሰላምኪ ንምዝራግ፣ ከምኡ እውን ቴሮራይዝ ነቲ ሰብ ንምስንባድ፣ ንምድሃል ዝግበር ዘመተ ስለ ዝኾነ በቲ ቀንዲ ትረኽብዮ ዝነበርኪ ብዋትሳፕ ድዩ ብቫይበር ድዩ ብገለ ድዩ ብገለ ብሎክ ክትብዎ ኣለኩም እቲ ሰብ። ምክንያቱ ካብቲ ነብስኻ ክእለ ኣለዎ፣ ቫይረስ እዩ ዝሰደልካ ዘሎ እዚ። ስለዚ እንተኾነ ግን ብዝተፈላለየ መንገዲ ጌርካ ነቲ ኣክቲቪቲ ናቱ ክትቆፃፀሮ ወይ ክትከታተሎ ክትፍትን ኣለካ። ኣብ ካልእ ሶሻል ሚድያ ዝኾነ ዘመተ ይገብር ከይህሉ ምክትታል የድሊ እዩ። ከምኡ እውን report it to the social media channel። ኣብ ፌስቡክ እንድሕር ኮይኑ ከምኡ ዝገብር ዘሎ ኣብ ፌስቡክ ሪፖርት ክትገብሮ ትኽእል ኢኻ። ኦፍ ኮርስ እንድሕር ብሎክ ጌርካዮ ኣለኻ ሪፖርት ክትገብር ኣይትኽእልን ኢኻ ብርግፅ፣ ምክንያቱ ኣይትሪዮን ስለ ዝኾንካ። ግን ኣብቲ መጀመርያ ግዜ ከምኡ ክገብር ከሎ ኣብ ፌስቡክ ሪፖርት ክትገብር ትኽእል ኢኻ፣ ኣብ ዩቱብ ሪፖርት ክትገብር ትኽእል ኢኻ፣ ኣብ ኢንስታግራም ሪፖርት ክትገብር ትኽእል ኢኻ። ኣሎ ከመይ ጌርካ ኣብ ፌስቡክ ሪፖርት ትገብር ኢልኩም ኣብ ጉግል ሰርች እንተጌርኩም መንገድታት ኣሎ ከመይ ጌርካ ሪፖርት ትገብር፣ ከመይ ጌርካ ኣብ ዩቱብ እኳ እቲ ቻነል ከመይ ጌርካ ክትከሶ ትኽእል ኣሎ ኣገባባት፣ ግን ቁሩብ ግዜ ክወስድ ይኽእል እዩ ቬሪፋይ ንክገብርዎ። ብዝያዳ ግን ኩሉ መንገድታት ኣለዎ። ዝያዳ ግን ኣብ ከምዚ ዝወፅእ ነገር መረጋገፂ ኣለካ፣ ምክንያቱ ብሕጋዊ መንገዲ እቶም ሶሻል ሚድያ ካምፓኒስ ዓቕሚ ከይህልዎም ይኽእሉ እዮም ንኩሉ ፕሮሰስ ዝገብርዎ፣ ግን ብሕጋዊ መንገዲ ኣብ ሶሻል ሚድያ ከውፅእ ከሎ እቲ ሰብ ንዓኻ ድሮ መረጋገፂ እዩ ዝህበካ ዘሎ። ኣንፃሩ ኣብ ቤት ፍርዲ ከይድካ ክትረትዖ ዝግባእ መቕፃዕቲ ድማ ከተውህቦ ድሮ መረጋገፂ ሂብካ ኣሎ። ምናልባት ኮድ ክጥቀም ይኽእል እዩ፣ ግን ኢትስ ኦኬ። መን ከም ዝሰኣለካስ ትፈልጥ ኢኻ፣ ካበይ መፂኡ እቲ ዶኩመንት ኣይጠፍኣካን እዩ። ስለዚ እቲ ምንጭስ ፍሉጥ እዩ። እዚ ድማ ምስ ግዜ ክትጥቀመሉ ትኽእል ማለት እዩ። You can request to have an inappropriate photos, videos. ያ ኣብ ሶሻል ሚድያ ኣብ ገለገሊኡ ክትኣልዮ ትኽእል ኢኻ። ካልእ ኣብቲ ግዜ እቲ ኣካውንት ናትካ ፌስቡክ እንድሕር ኮይኑ ከም ዘጋጥመካ ዘሎ ፌስቡክ ከፅልኣካ ናይ ግድን እዩ ወይ ከፅልኣኪ ናይ ግድን እዩ። ሕጂ እንታይ ይገብር ሰብ? ነቲ ኣካውንት ደሊት ይገብሮ። ሓጋዚ ግን ኣይኮነን። ደሊት ተጌርካዮ ብዙሕ ፋይላት ናትካ ስለ ዝጠፍእ ዋላ ነቲ መፅናዕቲ ናይ ፖሊስ ይኹን ናይቲ ገበናት ዘፃርዩ ንክረኽብዎ ከሸግሮም ይኽእል እዩ። ስለዚ ደሊት ዘይኮነ ዲኣክቲቬት ክትገብሮ ትኽእል ኢኻ። ኣክቲቭ ዘሎ ዲኣክቲቬት፣ ኣክቲቭ ከም ዘይከውን ጠጠው ከም ዝብል ኩሉ ክትገብሮ ትኽእል ኢኺ፣ ክትገብሮ ትኽእል ኢኻ ዝተወሰነ ግዜ። How to deactivate my account ኢልኩም ኣብ ጉግል ሰርች ግበሩ። How to deactivate my account in Facebook እንድሕር ኢልኩም ዲኣክቲቬሽን ስቴፕስ ከርእዩኹም እዮም። ከምኡ እውን ኣብ ካልእ ሶሻል ሚድያ ከመይ ገይረ ነቲ ኣካውንት ናተይ ዲኣክቲቬት ክገብሮ፣ ዲኣክቲቬት ማለት እዛ ቃል እዚኣ ማለት እዩ ኢልኩም ክትረኽብዎ ትኽእሉ ኢኹም። ካልእ ድማ ንሽዑ ሕማቕ ስለ ዘጋጠመኩም እቲ ብዙሕ ፅቡቕ ሜሞሪስ ዝነበረኩም ከይድምሰሰልኩም እውን ንምጥንቃቕ እቲ ደሊት ምግባር ኣይንተሃወኸሉ ይብሉ ማለት እዩ። መበል ሓምሸይቲ dealing with it፣ ከመይ ጌርካ ኸ ትገጥሞ ነቲ ነገር። ቀዳማይ፣ no matter how bad the images or videos, don't give it a big deal. ብዘየገድስ እንታይ ዓይነት ቪድዮ ይኹን እንታይ ዓይነት ስእሊ እንታይ ዓይነት ካልእ ሒዞም ኣለዉ፣ ዓቢ ነገር ጌርና ክንሪኦ የብልናን። ንኣብነት ነታ ጓል ጥራያ ዘላ ስእሊ ክህልዎ ይኽእል እዩ። It's okay። ጥራይኪ እኮ ኣምላኽ ብጥራይኪ ፈጢርኪ፣ ክዳን ገይሩ ዝፈጠረላ ጓል እኮ የላ ወይ ወዲ እውን የለን። ከምኡ ድማ ኣብ ሶሻል ሚድያ ብዙሓት ሰባት ኣለዉ ጥራዮም ዘለዉ ክረኣዩ ዝደልዩ። ስለዚ ብዘይ ድሌትኪ ምናልባት ዓርክኺ ነይሩ ገለ ገይሩ ዝገብሮ ዘሎ እንተኾይኑ it's okay፣ መወዳእታ ዓለም ኣይኮነን። ሓደ ሰብ ውራየን እዩ ፈሊጠን ዝገብራ እውን ኣለዋ ከምኡ እኮ። ስለዚ ንኽረኣያ ኢለን ከምኡ ዝገብራ እውን እኮ ኣለዋ። ስለዚ እታ መወዳእታ ክገብራ ዝኽእል ክቐትለኪ ኣይኮነን ሽጉጥ ገይሩ። ነብስኺ ጥራይ ክወፂኺ ዝጎድለኪ ነገር የብሉን። ምክንያቱ እንታይ ክገብር ይኽእል? ጥራያ ናይ ዘላ ወሲዱ ገፅኪ እውን ክእትዎ ይኽእል እዩ። ስለዚ we have to be ኣብቲ ናቶም ጌም ኣቲና ክንፅለል የብልናን ንሕና። እቲ ዝዓበየ ንሳቶም ህይወትካ ከበላሽዉ እዮም ተበጊሶም ዘለዉ። ህይወትካ ንኸበላሽዉ ንስኻ ትሕግዞም እንተለኻ ግን እንታይ ውፅኢት ኣለዎ? ንስኻ ክትፃብኦምን ክትዋግኦምን እዩ ዘለካ፣ ክትሕግዞም ኣይኮንካን ዘለካ። ስለዚ that's very important፣ ክንጥንቀቐላ ዘለና ነጥቢ እያ። ብዘየገድስ ክንምንታይ ከቢድ ገይሮም የቕርብዎ ኣለዉ፣ ፀገም ከም ዘይብሉ ክትሕብርዮም ክትክእል ኣለኪ። It's okay። እዚ ክበሃል ከሎ ግን መንገድታት ኣለውኻ ከመይ ጌርካ ተጥቅዖም። But report it with all the evidence collected to the local police department። ኣብቲ ዘለኽዮ ዓዲ፣ ኣብቲ ዘለኻዮ ዓዲ ነቲ ዝሃቡኻ መረጋገፂ መፈራርሂ ዝተጠቀሙሉ ኩሉ ሒዝካ ናብ ፖሊስ ሪፖርት ክትገብር ትኽእል ኢኻ። ብፍላይ ንደቂ ኣንስትዮ እውን ክሕግዙ፣ እዚ ከምዚ ፀገም እዚ ንፖሊስ ሓድሽ ነገር ኣይኮነን። ስለዚ ነቲ ዘሎ ኩሉ መረጋገፂ ሒዝኪ ናብ ፖሊስ ክትቀርቢ ኣለኪ። ነቲ ጥርጡር ዜጋ እውን ሙሉእ ዘለካ ሓበሬታ ኣብ ልዕሊኡ ንፖሊስ ክትሕብርዮ ክትክእሊ ኣለኪ። ምክንያቱ ድሮ ቀዳማይ ፋይል ሲስተም ኣብ ኤውሮጳ ዘሎ እንተኮይኑ ናይ ኤውሮጳ ደረጃ ገበናት ዘፃሪ ኣካል ስለ ዘሎ፣ እዚ ሕጂ እዚ ዘምፃልኩም ዘሎ ካብ ኦይሮፖል ዝበሃል ናይ ሙሉእ ኤውሮጳ ገበናት ዘፃሪ ንከምኡታት ዝንቀሳቀስ ኣካልን ስለ ዘሎ ሓደ ዓይነት ሕጊ እዩ ዘለዎ፣ ተመሳሳሊ ሕጊ እዩ ዘለዎ። ስለዚ ኣብ ካልእ ሃገር ኮይኑ ሓደ ዘጥቅዕ ክብፃሕ ክረኻኸበሉ ከም ዝኽእል ክትፈልጣ ክትክእላ ኣለክን ክንፈልጥ ክንክእል ኣለና። It is always a great idea to get a local assistance። ኩሉ ግዜ ድማ ብዝተኻእለ መጠን ሕጋዊ ሓገዝ፣ ብፍላይ ጠበቓ እንድሕር ተገይሩ ነዚ ፕሮሰስ እዚ ብቐሊሉ ኣብ መወዳእታ ከብፅሖ ይኽእል እዩ ጠበቓ። ምክንያቱ ጠበቓታት ይፈልጥዎ እዮም እቲ መንገድታት። ብፍላይ እዚ ኣብ ሕብረተሰብና ሓደ ሓደ ደቂ ተባዕትዮ ዝገብሩ ኣብ ልዕሊ ደቂ ኣንስትዮ ቀሊል እዩ፣ እቲ ቴክኒክ እውን ኣይፈልጥዎን እዮም። ስለዚ ጠበቓ፣ ሕጋዊ ጠበቓ እንድሕር ሒዝኪ ብቐሊሉ ኣብ ትሕቲ ቀይዲ ክኣትዉ ይኽእሉ እዮም እዞም ሰባት እዚኣቶም። ምክንያቱ ገበን እዮም ዝፍፅሙ ዘለዉ። ንገበን ከዓ ዘሳዕርሮ እንታይ እዩ? ስቕ ኢልካ እንተሪኢኻዮ ዋላ ሓንቲ ስጉምቲ ተዘይተወሲድሉ መሊሱ እቲ ገበን እናበርትዐ ዝኸይድ። ስለዚ ኣብ ትሕቲ ቀይዲ ዝኣትውሉን ዝግብኦም መቕፃዕቲ ዝወስድሉ መንገዲ ኣሎ። ምናልባት ቁሩብ ግዜ ክወስድ ይኽእል እቲ ፕሮሰስ፣ ግን እቲ ፕሮሰስ ኣብ መወዳእታ መረጋገፂ እንተለዎ ኮይኑ ኩሉ ግዜ ኣብ ተግባር ክውዕል ምዃኑ ክንተኣማመን ኣለና። For emergency cases, please use your national emergency police number። ኩሉ ግዜ ከምዚ ሃንደበት ሓደገኛ ወይ ከዓ ቅልጡፍ ነገር ተጋጢሙ ናይቲ ዓድኻ ናይ ቴሌፎን ኢመርጀንሲ ቴሌፎን ኮል ኣሎ። ንኣብነት ኣብ ስዊስ 117 ክኸውን ከሎ ኣብ ካልኦት ሃገራት ድማ ነናቱ ቁፅሪ ኣለዎ። ኣብቲ ኣቲኹም ናሽናል ኢመርጀንሲ ሃገርኩም ስዊድን እንተኮይንከ ስዊድሽ ኢመርጀንሲ ናምበር፣ ፖሊስ ኢመርጀንሲ ናምበር እንድሕር ኢልኩም እቲ ቁፅሪ ቀልጢፉ ኣብ ጉግል ክመፀኩም እዩ። ናይ ሃገርኩም ከምኣ ጌርኩም ፅሒፍኩም ትድውልሎ እሞ ኣነ ከምዚ ፀገም ኣጋጢሙኒ ኣሎ እንታይ ትሕግዙኒ ኢልክን ክትሓታ ትኽእላ፣ ክትሓቱ ትኽእሉ። ከምኡውን ሆትላይን ኣለዎም ሓደ ሓደ ግዜ፣ ነቲ ሆትላይን ወሲድካ እውን ደዊልካ ሓገዝ እንታይ ንማለት እዩ? ሓገዝ ይርከቦ እዩ፣ መፍትሒ ኣለዎ እዩ። ገበነኛታት ከዓ ትሕቲ ቀይዲ ክኣትዉ ዝኽእሉሉ መንገዲ ኣሎ። ስለዚ መጀመርያ እቶም ከምዚ ንገብር ዘለና ሰባት ሓንጎልና ኣስፊሕና ንሓንቲ ጓል ብምፍርራሕን ብበትርን ብገለን ኣይኮንካን ኣብ ፍቕርኻ ክተእትዋ ትኽእል። ብፍትወትን ብፍቕሪ ምሃብን ኢኻ ክትገብራ ዘለካ እምበር ብኻልእ ብከምዚ መንገዲ ትመፅእ እንታይ ዓይነት ህይወት እዩ ክኸውን? ካልኣይ ድማ እቶም ከምዚ ዝገብሩኽን ካብቲ ዝግብኦም ንላዕሊ ክብሪ ክወሃቦም ኣይግባእን። ከምዚ ዓይነት ባህሪ ድማ ክተባባዕ ኣይግብኦን እዩ። ከመይ ጌርና ነተባብዖ? ነቲ ሕጋዊ ኣካል ብዘይምንጋር ከምዚ ዓይነት ተግባራት ንክቕፅል ከነተባብዕ ስለ ንኽእል፣ ከምዚ ከጋጥም ከሎ ዝግባእ ሓገዝ ብምግባር ነቲ ሕጋዊ ኣካል ናይቲ ሃገር ብምግባር ኣብ ትሕቲ ቀይድን ብሕጊ ዝቕፅዕሉ መንገዲ ክፍጠር ክኽእል ኣለዎ። እቲ ኣብ ልዕሊ ደቂ ኣንስትዮ ዝግበር ወፅዓ ብተደጋጋሚ ንሪኦ ዘለና፣ እዚ ብሓቂ ክኹነን ዝግብኦን ኩልና ድማ በብዓቕምና ክንከላኸሎን ክንዋግኣሉን ዘለና ዓብዪ ፀገም ስለ ዝኾነ ብዓቕመይ እዚኣ ንእሽተይ ሓገዝ ክትገብር ትኽእል እያ ኢለ ኣለኹ እሞ በጃኹም ነተን ደቂ ኣንስትዮ ንብዙሓት ክጠቅም ስለ ዝኽእል ሼር በልዎን። እቲ ዋላ ደቂ ተባዕትዮ እውን ክፈልጥዎ ዘለዎም እዩ። ምክንያቱ ካልኦት ደቂ ኣንስትዮ ክጉድኣ ከለዋ ክሕግዝሉ ዝኽእሉ መንገዲ ስለ ዘሎ፣ ልዕሊ ኩሉ እተን ቆልዑ ድማ ሕጂ ዝዓብዩ ዘለዉ መንእሰያት ግዳይ ናይዚ እናኾኑ ይመፁ ኣለዉ እሞ ንዓታቶም እውን ክሕግዝ ይኽእል እዩ ይብል ማለት እዩ። ናይ ሎሚ ቪድዮ ፕሊስ ነቶም ዝግብኦም ሼር ግበሩሎም ክትሕግዝ ስለ ትኽእል። ንስኻትኩም እውን ናትኩም ትዕዝብትን ናትኩም ምኽርን ዝኾነ ትፈልጥዎ፣ ብፍላይ ትፈልጥዎ እንተለኹም ካልእ ኣብ ታሕቲ ክፅበየኩም እየ፣ ንብዙሕ ሰብ ክሕግዝ ስለ ዝኽእል እናበልኩ ናይ ሎሚ ቪድዮ ኣብዚ ክውድእ፣ ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ።